ሎሚ እውን ኣብ መትከል ሓርነትና ንበል። ማእከል እሾኽ ቦቒልና ዕምባባ፣ ኣይንገዛእ ዝድኳን ዘረባ፣ እታ ዓለም ዘባን እዩ ክእምሮ፣ ኣዕዊርዎ ንዓይኒ። ነቲ ዓለምና፣ ነቲ ቅድሜና። ማእከል እሾኽ ቦቒልና ዕምባባ፣ ኣይንገዛእ ዝድኳን ዘረባ፣ ዓዛብ እንጀራ ንመን ሸር በልዎ። ሪሙ ዝሸጠ ኣበይ ሳቐጢ? ነቲ ዓለምና፣ ነቲ ብርሃን ቅድሜና። ላሊላላ። ላሊላላ። ደርቢ ክፍኣት ናብቲ ናብ ልምዓት፣ ነቲ ዕረ ናብቲ ዝመከረ፣ ዓቐበታት ክንቅይሮ ሜዳ፣ ዕድፍታቶም ክንገብረሉ ጉዳይ፣ ንኺድ ጥራይ በዚ ቋንቋ ግብሪ፣ ውዲታቶም መኺኑ ክበሊ፣ ንኺድ ደኣ ደቂ ማልኳ ነይሩ ዝመረረ፣ ዓዲ ጸጋ ምድረ ወርቂ፣ ናይ ጥራይ ምስጋና እያ ሓቂ። ኣብ ቀትል ዓመት ዓመት ይጸናነዱ፣ ሓሶት ጠኒሶም ሓሶት ክፋእ ይውለዱ። ኣብ ቀትል ዓመት ዓመት ይጸናነዱ፣ ሓሶት ጠኒሶም ሓሶት ክፋእ ይውለዱ። እማሙ ካብ ደገዛ እቲ ደመኛ፣ ባዕሉ ኸሳሲ ባዕሉ ዝኸውን ዳኛ። ምዕራባት ዘይከስላ ጉዕዞ ታሪኽና፣ ከንቱ ዶ ኣይኮነን ዛርዩ ደምና። ወሪድዎ ዝቐዳሚ፣ ተጎርቢሱ እንድዩ ዓሚ። መዓስ ነይሩ ዓቕሚ፣ ኣጆና ደቂ ኤሪትራ፣ ብዕራይ ናብ ዘበለ የብል። የጽንዕ ቅልጽምና። ማእከል እሾኽ ቦቒልና ዕምባባ፣ ኣይንገዛእ ዝድኳን ዘረባ፣ እታ ዓለም ዘባን እዩ ክእምሮ። ስዒድ ንስሪ ኣዕዊርዎ ንዓይኒ፣ ነቲ ዓለምና፣ ነቲ ብርሃን ቅድሜና። ደርቢ ክፍኣት ናብቲ ናብ ልምዓት፣ ነቲ ዕረ ናብቲ ዝመከረ፣ ዓቐበታት ክንቅይሮ ሜዳ፣ ዕድፍታቶም ክንገብረሉ ጉዳይ፣ ንኺድ ጥራይ በቲ ቋንቋ ግብሪ፣ ውዲታቶም መኺኑ ክበሊ፣ ንኺድ ደኣ ደቂ ማልኳ ነይሩ ዝመረረ፣ ዓዲ ጸጋ ምድረ ወርቂ፣ ጥራይ ምስጋና እያ ሓቂ። ኣብ ቀትል ዓመት ዓመት ይጸናነዱ፣ ሓሶት ጠኒሶም ሓሶት ክፋእ ይውለዱ። ኣብ ቀትል ዓመት ዓመት ይጸናነዱ፣ ሓሶት ጠኒሶም ሓሶት ክፋእ ይውለዱ። እማሙ ካብ ደገዛ እቲ ደመኛ፣ ባዕሉ ኸሳሲ ባዕሉ ዝኸውን ዳኛ። ምዕራባት ዘይከስላ ጉዕዞ ታሪኽና፣ ከንቱ ዶ ኣይኮነን ዛርዩ ደምና። ወሪድዎ ዝቐዳሚ፣ ተጎርቢሱ እንድዩ ዓሚ። መዓስ ከ ነይሩ ዓቕሚ፣ ኣጆና ደቂ ኤሪትራ፣ ብዕራይ ክንከይድ፣ ንኺድ፣ ንበራ ዓለም ብርሃን እዩ ቅድሜና፣ ኮላ ኩሉ ዝጉሽዕ ምድሪ ባሕሪ ኣይ ማዕበል ባንዴራና ኣብ ሰማይና እዛ ዓለም ገባን ይሕዝ ብምንኳር ነስሪ ዓዊራ ዓይና ገደኺ ምኽሰር ዓለምና ድሙቕ ዘሎ ብርሃን ዕድሜና። ንኺድ፣ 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 ንበራ ዓለም ብርሃን እዩ ቅድሜና፣ ኮላ ኩሉ ዝጉሽዕ ምድሪ ባሕሪ ኣይ ማዕበል ባንዴራና ኣብ ሰማይና ሎሚ ሎሚ እቲ ደመኛ ባዕሉ ኸሳሲ ካብ ኮነ ዳኛ ንኺድ ንኺድ ምኽሰር ዓለምና ድሙቕ ዘሎ ብርሃን ቅድሜና። ሕራይ ደጊመ ተመሊሰኩም ኣለኹ። ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ጸኒሕኩም? መስመር ተቋሪጥና ጸኒሑ። ምናልባት ሕጂ እውን ኣብቲ ኣርእስትና ኩሉ ግዜ ከምቲ ልሙድ እዩ፣ ብዛዕባ ፈንቅል ስለ ዝኾነ፣ ምናልባት ግን ፈንቅል ከመይ ከም ዝመጸ ኩላህና ዘይፈልጥ ኤርትራዊ የብልናን። ግን ንሕና መን ኢና ኣብ ርእሲኡ እውን ውስኽ ኣቢልና ክንገብሮ ዝግባኣና እንታይ ይመስል? ምናልባት ኩሉ ግዜ ድሕሪ ሞት ኣቦኻ ግዴኻ ዝበሃል ኣሎ። ድሕሪ ሞት ኣዴኺ ግዴኺ እውን ኩሉ ግዜ ንጓል ኣንስተይቲ ይኹን ነቦኹን ወድኹን ማለት እዩ። ምናልባት ንሕና ደቂ እዚ ረዚን ታሪኽ ኢና። ደቂ እዚ ክንትንክፎ ዘይንኽእል ከም ናይ ብፁዓን ወይ ሃዋርያ ንበሎም ክትንከፍ ዘይክእል ታሪኽ እዩ። ዓቕምና ስቕ ኢልና ክንዛረብ ተዘይኮይንና ኣብ ጥቕኡ ዝበጽሕ ንዕኡ ክትንትን ትኽእል ኣብኡ ዝወዓለ ክትውዕሎ እውን ንክምግላጽ ስለ ዘጸግሞ ኣብ ከሎ ጥራሕ ድብድቡ ፈንቅል እዩ ዝበሃል እዩ ዝብል። ምናልባት ግን ኩሉ ግዜ እዚ ፈንቅል ግን እንታይ እዩ ፈንቂሉ? እንታይ እዩ ፈንቂሉ እንድሕር ቢልና፣ ጉይላ ድዩ፣ እምኒ ድዩ፣ ባሕሪ ድዩ፣ እምኒ ድዩ ኣይኮነን። ነቶም ንጥፍኣትና ንዘለኣለም ንሞት ዝፈረዱና፣ ብናፓላቶም ዓድታትና ዝተቓጸለ፣ ብናፓላቶም ህዝብና ዝተቓጸለ፣ ብታንክታቶም ህዝብና ዝተረግጸ፣ ብሳንጅኦም ኣዴታትና ኣቦታትና ከብዶም ዝተቐደ፣ ነዚ ኣብ ልዕሌና ዝነበረ ኢሰብኣዊ መሰል ናይ ዓለም ሓያላት ዝምወል፣ ብናይ ዓለም ሓያላት ዝምወል ስርዓት ኢትዮጵያ ማለት እዩ። ንዕኡ ፈንቂሉ ናይ ገዛእ ርእስና ሃገር ባዕልና ነመሓድራ፣ ባዕልና ንዛረበላ፣ ባዕልና ንጓዓዘላ፣ ባዕልና ንሰርሓላ፣ ባዕልና ንዛረበላ ገይሩ ኸዓ እዚ ፈንቅል ዝብል ባርነት፣ ፈንቅል መላእ ሓርነት ዝብል ከዓ ተበሲሩ ኣፍ ደገ ናጽነት ማለት እዩ። ድሕሪ ዓመት ከዓ ንመላእ ኤርትራ ማለት እዩ። ኣፍ ደገ ናጽነት ክንብል ከለና ፈንቅል ክበሃል ከሎ ከምቲ ስሙ እንድሕር ሪኢኻዮ ከቢድ እዩ። በዚ ባሕሪ እዩ፣ ሓይሊ ባሕሪ የለን። በዚ ምድሪ እዩ፣ እቲ ምድሪ እውን ጀላዕ እዩ ከምቲ ዝረኣኹሞ። መን እዩ ብኸምኡ ጌርካ? እሞ እቲ ሓይሊ ደርጊ ንፈልጦ ኢና፣ እቲ ብዝሒ ናይ ደርጊ ንፈልጦ ኢና። እቲ ናትና ብዝሕን ሓይልን ከዓ ምናልባት ብሓይሊ እኳ ኩሉ ግዜ ሓደ ስጉምቲ ብቕድሚኦም ኣለና። ኣብ ሓይሊ ኩሉ ግዜ ከም ታሪኽና ስኑድ እዩ። ኩሉ ግዜ እንታይ ትብል ኣብቲ ታሪኽ ህዝባዊ ግንባር፣ ንጸላኢኻሲ ብገለ ነገር ክትሓልፎ ኣለካ። ሓደ ዕጽፍስ ክትሓልፎ ኣለካ ብሓይሊ። ብኸምኡ እንተዘይኮንካ ክትነብር ኣይትኽእልን ኢኻ፣ የንብሩኻን እዮም። ስለዚ ኣብቲ ወታደራዊ ፍልስፍና ዝበሃል ወይ ከዓ ኣብቲ ወታደራዊ ፖለቲካ ኹን ወላ ኣብቲ ኩሉ ግዜ እንድሕር ርኢናዮ ማለት እዩ፣ ኩሉ ግዜ እቲ ሓያል ስነ ኣእምሮ ኣቃውማ ወታደራትካ ኹን ኣብ ህዝብኻ ኹን ኩሉ ግዜ ንጸላኢስ እንታይ ኮንካ ክትጸንሖ ኣለካ? ከመይ ኢኻ ተዳሊኻ? ነዚ ኩሉ እዚ ተደሚሩ፣ ተደሚሩ፣ ተደሚሩ እቲ ሓይሊ ሰብ ዝድመር ማለት እዩ። ወይ እቲ ሓይሊ ንጸላኢኻ ብቕድሚት ትኸውን፣ ህዝብኻ እንተነቒሑ፣ ወታደርካ እንተነቒሑ፣ እቲ ወታደራትካ እውን ሓይሊ እንተደሊቡ፣ ንቕሓት ኩሉ ግዜ ሓደ መሰረታዊ ምዕባለ ናይ ሓንቲ ሃገር ወይ ሓደ መሰረታዊ ዓወት ናይ ዝኾነ ሕብረተሰብ ማለት እዩ፣ ንቕሓት ክንብል ከለና። ምናልባት ግን ሎሚ ኩሉ ግዜ ኣባና ኣብዞም መንእሰያት ጸቒጥና ክንዛረብ ተኾይንና፣ እዚ ታሪኽ እዚ ስቕ ኢልካ እናተደርፈ ዝመጽእ ኣይኮነን። እዚ ታሪኽ እዚ ክንደይ ብሉፃን ሕሩያን ከም ዝተኸፍልሉ ነፍሲ ወከፍ ኤርትራዊ ይፈልጥ እዩ። ብሉፃን ሕሩያን ብህይወት ዘየለዉ፣ ብህይወት ዘለዉ እውን ኣለዉ። ብሉፃን ሕሩያን ኣነ እቲ ዝገርመኩም ነዛ ሃገር እዚኣ ዘይተኸፍለ ዋጋ የለን። ዘይተኸፍለ ዋጋ የለን። ዋላ እቶም ኣብ ዓዲ ዘለዉ ትሪእዎም ክዳን የብሎም፣ ጫማ የብሎም፣ ደሞዝ የብሎም፣ ስጋብ ሕጂ ጋሕ ዝብሉ ዘለዉ ካብቶም ኣብቲ ጉድጓድ ዝተሰውኡ ዝኸፍእ ናብራ እዩ ዘለዎም። ድሕሪ ተሰዊእኻ እኮ ኣይትሰምዖ ኣይትሪኦን ኢኻ። ጥዑም ኢለ ኣይኮንኩን። ኣብ ዕሸል ዕድሚኡ ክንደይ ዝተኸልፈ ስለ ዘሎ። ዋላ እቶም ተረፉ ግን ንምንታይ እዩ ዝኽሉ እዚ? ንራህዋ፣ ንቕሳነት፣ ንብልጽግና እንድዩ። በልጺጎም ርሂዎም ከይነብሩ ከዓ እንታይ ገይርዎም? እዛ ዝረኣናያ ትማሊ ትማሊ እውን ደም ዘይጸገበት እዛ ኢትዮጵያ ትበሃል ሃገር መሊሳ ከዓ ኣብ 97 ከዓ ኲናት ኣዊጃ ማለት እዩ። ኣብ ልዕሊኡ ከዓ ክንደይ ብሉፃን ሕሩያን ከዓ ከፊልና። ነዛ ሕጂ ትሪእዋ ዘለኹም መበገሲ ሰበብ ባድመ ኢሎም ጎቢጣትና ዶ ወሪራትና? ጎቢጥና ኣይንፈልጥን ኣዴታትና ካብ ዝወርድና፣ ዋላ ብጉርብትና ኢና ዘይንጎጥጥ፣ ምሽ ብሃገር። ዝኾነ ኤርትራዊ ዘይናቱ ንብረት ኣይወስድን። ዘይናቱ ገዛ፣ ዘይናቱ ግራት ከማን ኣይሓርስን። ዝኾነ ኤርትራዊ ብባህሪ ከምኡ እዩ። ባህልና ከምኡ ስለ ዝኾነ፣ ባህልና ናትካ እምበር ዘይናትካ ኣይናትካን እዩ ዝብል። ዋላ ኣብ መሬት ናይ ሃገር ስኾን፣ ዋላ ናይ ጎረቤት፣ ናይ ግራተይ ግራትካ ከማን፣ ደይ ግራትካ ኣይውሰድን እዩ ኣባና ብባህሊ። ሕጂ ታሪኽና ግን ኩሉ ግዜ ክንደይ ብሉፃን ሕሩያን እዮም ተኸፊሎምሉ፣ ብኸመይ እዮም ተኸፊሎምሉ? ብሓድነት። ሓድነት ክንብል ከለና እንታይ ማለት እዩ? እዚ ትሽዓተ ብሄር ኣብዚ ዘሎ ኣብ ሓደ ቅርዓት ስለ ዝበሰለ እዩ፣ ኣብ ሓደ ቅርዓት ስለ ዝተኣከበ እዩ። ህዝቢ እንተተጠርኒፉ ሓያል እዩ፣ እንተተበቲኑ ከዓ የለን። ከምዚ ወተሃደር ካብ ድፍዑ ወፂኡ እንድሕር ኣዝልእ ኮይኑ ዳግማይ ውዳበ ተዘየለ የለን። ተበቲኑ ከምዚ ናይ ንህቢ ሽም ዘይብሉ እዩ። ዳግማይ ውዳበ ግን ብድሕሪት ክህሉ ኣለዎ። ምኽንያቱ እቲ ሃንደበታዊ መፂኡ ዘሎ ምዝላቕ ንብሎ ወይ እውን ሃንደበታዊ ናይ ፀላኢ ሓይሊ እንድሕር ደፊእካ ኩሉ ግዜ ኲናት ክትደፍእ ክትድፋእ ባህሪ ስለ ዝኾነ ብድሕሪት ፀኒሑ ግን ዳግማይ ውዳበ ዝገብር ሓይሊ ክህሉ ኣለዎ። ምኽንያቱ እንድሕር ተበቲኑ ኩሉ ሰብዎ እቲ ሓደ በዚ ካድም እዩ፣ እቲ ሓደ በዚ ካድም እዩ፣ እቲ ጎልጎል ከዓ ገፊሕ እዩ፣ ብጊርካ ክትጠፍእ። ከም ህዝቢ ሕብረተሰብ ንሕና ኣብዛ ዓለም ክንነብር እንታይ የድልየና? ንሕና መን ኢና? ንሕና ኤርትራውያን ኢና። ኣብዛ ዓለም ንክንነብር ብምንታይ ኢና ክንነብር? ብኣሜሪካ፣ ብቻይና፣ ብካናዳ? ኖ። እንታይ ዳ? ብገዛእ ርእስና። ብገዛእ ርእስና ክንነብር እንድሕር ኮይና ግን ቀዳማይ ምንጪ ንጥቀመሉ ሓድነትካ ምትራፍ። ካብዚ ወፃኢ ክዕንድር ዝደሊ፣ ክፍክር ዝደሊ ድልየቱ ክገብር ይኽእል እዩ። ኣብ ዝበፅሖ ነገር ግን የብሉ። ሓይልና እንተዘይደልዲልና፣ ሓይልና እንተዘይተሪሩ ኣብዛ ዓለም ንክንነብር ኣይፍቀደናን እዩ ከም ኤርትራውያን። ምኽንያቱ ንሕና ብተፈጥሮና ኣብቲ ምቹእ ባዮጂኦግራፊ ኣቋፃፅራ ወይ ከዓ ንምቁፅፃር ኣፍሪቃ ዝጥዕም ኣብ ቀርኒ ኣፍሪቃ ኢና ንርከብ። ንሕና ከም ፀላም ዓይኒ ናይ ኣፍሪቃ በሎ። ዓይኑ ዘይብሉ ሰብ ኣይነብርን እዩ። ኤርትራ ዘይብሉ ወይ ኤርትራ ክትህሉ ግን ንዓለም ኣፀግማ እዩ። ዘይብሉ እንተኾይና ንዖም ኣርብሖም እዩ፣ እንተላ ከዓ ደርብሖም ነገር ኣሎ፣ ደኽስሮም ነገር ኣሎ። ስለዚ ዓይኒ ናይ ቀርኒ ኣፍሪቃ ኤርትራ፣ እዛ ዓይኒ እዚኣ ክትነቁር ኣለዋ ተባሂሉ 100 ዓመት ስጋ ሕጂ ኣብ ቃልሲ ኣለና። ብዓለም እኮ ውሑዳት ቁፅሪ ኢና እኮ። ዓድና እውን ንእሽተይ ዓቕምና። ሓደ ሓረስታይ ታኒካ እኽሊ ሒዙ ወፊሩ ሓሪሱ ዝድረር ይደልና ሕብረተሰብና። ሓደ ጓሳ ሓንቲ ላምን ሓንቲ ጤልን ወፊሩ ፃባ ሓሊቡ ዝድረር ህዝቢ ሕብረተሰብ ይደለና። ነዚኣ ንምንባር ዝተኸልአት ሃገር ግን ኣብ ልዕሌና ዝተፈጸመ ግፍዒ፣ ኣብ ልዕሌና ዝተፈጸመ ገበን እዚ ኢልካ ክትቆፅሮ ኣይትኽእልን ኢኻ። ዋላ ክንቆፅሮ እውን ኣይንኽእል ኢና። ብሓፂሩ ቅብፀት እንድሕር ኢልናስ ቅብፀት እንታይ ማለት እዩ? ናይ መጨረሻ ዝቐበፀሉ መንግስቱ ሃይለማርያም እንታይ ገይሩ? ነዚ ኩሉ ህዝቢ ባፅዕ እንታይ ገይርዎ? ኣይኮነን ዶ ቆልዓስ ዋላ ልዕሊ ዕድመ ንኽሪኣ ተሰክፈካ ነገር ደብዳብ ሪኢኹም እዮም። ስጋ ሕጂ ዘሎ ማለት እዩ። ደይበስል፣ ደይሃስስ በሰል ኣብ ርእስና ኣሎ። ዓይኒ ይብለይ ስኒ ይብለይ ኢሉ ንህዝቢ ኤርትራ ብናፓል ኣቃፂልዎ ከይዱ። ቅብፀት ናይ መጨረሻ ደርጊ ዝቐበፀሉ ማለት እዩ። ባፅዕ ደይናቱ ምዃና ምስ ፈለጠ ኣቃፂልዎ። እዚ ኩሉ ህዝቢ ዝረኣኹሞ፣ እዚ ኩሉ ገባር፣ እዚ ኩሉ ናፓል ተቃፂሉ። እንታይ ገይሩ ህዝብና? ኣብ ምንቲ ምንታይ ግን? ኣብ ገዛእ መሬቱ ከይዱ ኣይከደን። ኣብ ካልእ ዘሚቱ ኣይዘመተን። ንሶም ግን ሸፋቱ ክንሶም ንዓና ሸፋቱ ኢሎም ስም ኣጠሚቖምና። ምኽንያቱ ሓያል እንድሕር ኮንካ ኣብ ዓለም ድሌትካ ክትገብር ስለ ትደሊ ኢኻ። ንምንታይ እዩ ግን? እቲ ሓይሊ ናይ ኤርትራ ሓያል ስነ ኣእምሮ ኣቃውማ ውዳበ ስለ ዘይብሉ እዩ እምበር ንህዝቢ ኤርትራ ክስዕር ዝኽእል ኢትዮጵያዊ ይኹን ኡጋንዳዊ ቻይናዊ የለን። ግን እቲ ሓያል ስነ ኣእምሮ ኣቃውማ ዝበሃል ኣብ ሓደ ሕብረተሰብ ወይ ኣብ ሓንቲ ሃገር ሓይልኻ ንምድራዕ፣ ሓይልኻ ንክትድርዕ እንታይ ይገብሩኻ? ይፈላልዩኻ። ሓይልኻ ንክትባታተን ዘይተኣደነ ምኽንያት እዮም ዘቕርቡልካ። ስለዚ ኣቦታትና ከምኡ ገይሮም ነይሮም እንተትኾኑስ እንታይ ምገበርና? ምሃለና? ኣይምሃለና። ማ ክንደይ ሰውራ እኮ ዝጀመረ ኣለዋ እኮ። መስዋእቲ ጥራይ እኮ ንሃገር እኮ የንብራ። ብሩንዲስ ኣብ መዓልቲ 1 ሚልዮን ህዝቢ እኮ ሃሊቓ ኣብ ብሩንዲ። መስዋእቲ ግን ኣይኮነን ሓራ ገይርዎ። መስዋእቲ ኣይኮነን ከዓ ሓራ ዝገብር። ሸፊጥካ እውን እኮ መስዋእቲ ኣሎ፣ ሞት ኣሎ እኮ። ንመስዋእትኻ ትርጉም ክተልብስ ግን ሓያል ስነ ኣእምሮኣዊ ኣቃውማ ዘለዎ ውድብ ወይ መንግስትን ህዝብን ክህሉ ኣለዎ ኣብታ ሃገር። እዛ ሃገር እዚኣ ንምጥፋኣ ዘይተገብረ ነገር የለን። ኣካል ናቱ ከዓ ንሕና ኣለና ጠፊእና ኣብዚ ምዕራባውያን ተዘሪና ዘለና። ዓዱ ዝጸልእ ኤርትራዊ የለን። ወላ እቲ ብኣግነት ዝነብር ከምዚ ኸማይ ዓዱ ዝጸልእ የለን። ዋላ ብሓንቲ ታኒካ ማይ ተደሪሩ ዝሓድር ዓዱ ዝጸልእ ኤርትራዊ የለን። ዓደይ መሪርኒ እዛ ዓዲ እዚኣስ ድብል ኤርትራዊ የለን። ሓንቲ ብኬሪ እኽሊ እንተላትካስ ንዓ ጠጢካ ብፍቕሪ ኢኻ ትበልዕ፣ ብኸምኡ ስለ ዝዓበና። እንታይ ዳ የውፅእና? እዚ ንሪኦ ዘለና ኣብ ልዕሌና ኣዋጅ ማለት እዩ። ንኸይንሰርሕ ኣብ ልዕሌና እገዳ፣ ንኸይንሰርሕ ዝሑል ኲናት ኣብ ልዕሌና፣ ንኸይንምዕብል ከይንሃንፅ ኲናት የእውጅልና ኣብ ልዕሌና። እንታይ ስለ ዝገበርና እዩ ዝኩሉ እዚ እንተ ኢልኩም ግን፣ ምኽንያቱ ንሕና ጸላም ዓይኒ ናይ ቀርኒ ኣፍሪቃ ኢና እሞ፣ እታ ዓይኒ ክትዓውር ኣለዋ። ንዓይንና ንምዕዋር ዓለም ዘይገበረቶ ነገር የለን። ዓይንና ከይንዕውር ከዓ ብሉፃን ሕሩያን ከዓ ከፊልና ማለት እዩ። ነዚ ክንከፍል ከለና ግን ንኡስ ወለዶ ኣብ ምንታይ ኣለና? ንሕና መን ኢና? ኣብ ምፍልላይ ዲና ዘለና? ኣብ ዓሌት፣ ኣብ ኣውራጃ? ወይስ ኣብ ሓድነትን ኣብ ጥምረትን ኣብ ሓያል ስነ ኣእምሮ ኣቃውማ ኢና ዘለና? ኣቦታትና እንታይ ኢሎም ምሂሮም ዕብዮምና? እንታይ ኢሎም ከ ንዓና ቀፂዖም ዕብዮምና? ንሕና ኩሉ ግዜ ኣሞይ፣ ሓትነይ፣ ሓወይ፣ ሓብተይ እንዳበልና ኣብ ሓደ ኣካል እንተዘይተጠሚርና፣ 100 ሚልዮን ክመፅኦም፣ 10 ሚልዮን ክመፅኦም፣ 30 ሚልዮን ክመፅኦም፣ ንሕና ዓቕሚ የብልና። ዓቕምና እንታይ እዩ? ኣብዚ ዘለናዮ ዘመን ኣፅዋር ገለ መለ፣ ኣፅዋር ዝበሃል ነገር የለን። እስራኤላውያን ስለምንታይ ኣብ መንጎ ኣዕራብ ኣሎ? ንምንታይ ሒሉ ኣሎ እስራኤላውያን? ኣፅዋር ስለ ዘሎ፣ ካብ ሓማስ ላዕሊ ኣፅዋር ኣሎ? ኣፅዋር ከም ዘይሰርሕ ንኽንፈልጥ ኢለ። ካብ ኢራን ዝበዝሕ ኣፅዋር ዘሎ ኣሎ? የለን። ናይ ኢራን ኣፅዋርን ናይ በዓል ሓማስ ኣፅዋርን ግን እንታይ ይገብር? ዓቕሚ የብሉን ኣብ እስራኤላ። ንምንታይ? እስራኤላዊ ካብ ምስጢር ዓዲ ሕሊፉ ክህብ ንሱ ብክሳዱ ክቁረፅ ኣለዎ። ካብ ነንሕድሕዱ ድባታተን እታ ህይወት ናቱ ክኸፍላ ኣለዎ። ስለዚ እስራኤላውያን ኣብ ዓይኒ ኣዕራብ ሰፍሩ ኣለዉ። ብቁፅሮም ውሑዳት እዮም። ብመሬት እውን ንኡስ ዝኾነት ዓዲ እያ ዘላቶም። ኣብ ምሕላው ዓዶም ግን ለይትን ቀትርን ኣይታኸሱን። ለይትን ቀትርን ዘይታኸስ ህዝቢ እንታይ እዩ? ሓድነት ዘለዎ እዩ። ሓድነቶም ንኸይባታተኑ ግን ካብ መግዛእቲ ሕሉፍ ተማሂሮም እዮም። ምኽንያቱ ኣብ ልዕሊኦም ዝተገብረ ብስርዓት ሂትለር ማለት እዩ፣ ጀርመን ዝተገብረ ኣብ ልዕሊ እስራኤላውያን ዘስካሕክሕ እዩ። ካብኡ ዘይፍለ ካብኡ ንላዕሊ ተዘይኮይኑ ኣብ ልዕሌና ተፈፂሙ። ኣብ ልዕሌና ዝተፈፀመ ንሕና ግን ተማሂርናሉ ዶ? እወ፣ ክንደይ ካብ ሚእቲ? ነንሕድሕድካ ምንዕዓቕ እንድሕር ኣሎ፣ ነንሕድካ ምክባር እንተዘየለ ኣይተምሃርናን። ክንምሃረሉ ግን ይግባኣና ዶ? እወ፣ ፈቲና ዲና? ከይፈተና እምበር። ምርጫና መዓስ ኮይኑ? ዕጫና እምበር። ዕጫና እዩ። ምኽንያቱ ኣብ ሓድነት ክንሰምር ክንክእል ኣለና። ነዚ ሓድነት እዚ ኣይደልን እየ ዝብል ሰብ እንተሎ እንታይ እዩ? እዚ ሰብ እዚ እወ ነቲ ዝሓለፈ ምረትን ቅንጅሕትን ኣይንታዩን ስለ ዝኾነ ኣይፈልጦን። ዋላ ንኽፈልጦ እውን ዕድል ኣይተዋሃበን ሓንጎል። ምኽንያቱ ሓንጎል ወዲ ሰብ ገለ ሴፍ ትገብር ኣሎ፣ ገለ ከዓ ደምሳሲት ኣሎ። በዚ ሓስብ፣ በዚ ከዓ ደምሳሲት ኣሎ። ወይ ከዓ ሓውን ሓፍቱን ስለ ዘይተሰውኡስ ምልእቲ ኤርትራ ናይ ካልእ ኣይግድሸንን ይብል። ኣቦኻን ኣዴኻን ወለድካ ዋላ ኣብ ገዛ ሕብኣ እዮም። እቶም ካልእ ኸ? ንስሌኻ ኢሎም ዝሓለፉ፣ ንስለ ሓንቲ ገዛ ኢሉ ዝሓለፈሉ ድዩ? ንስለ ሃይማኖት፣ ንስለ ኣውራጃ ኢሉ ዝሓለፈ ኣለና ድዩ? የብልና። ንምንታይ ዳ? ንስለ ሃገርን ህዝብን ኢሉ ዝሓለፈ ግን ኣለና። ብሉፃን ሕሩያን እኳ ዳ ኣብ ሸዊት ዕድሚኦም ገለ ካብ ሕፅነት ተወሲደን ተወሲዶም ኣብ ክንዲ ዝወልዳ ኣዴታት ከይወለዳ እውን ዝነበራ ዝመኸና ማህፀነን ንሃገር ኢለን ዝዓፀወ ኣሎ። ኣብቲ ምቁር ከምዚ ኣነ ንስኹም ንሕልፎ ህይወት ምሕላፍ ነይሩ ድዩ? ኣይነበረን። ነዚ ኣብ ልዕሌና ዝተፈፀመ ግፍዒ ግን ኢልካ ደይኮነሲ፣ ነዚ ኣብ ልዕሌና ዝተፈፀመ ግፍዒ ብምንታይ ኢና ነዕቅቦ? ሓያል ሓድነት፣ ሓያል ሃገራዊ ንቕሓት፣ ሓያል ውዳበ፣ ሓያል ዕጥቂ። በዛ ፅንፂ ዓይኒ ክሓልፈና ይብሉን። ንኤርትራ ክመቃቅል ዝፍትን፣ ንኤርትራ ከቃሸሽ ዝፍትን፣ ንኤርትራ ክበታትን ዝፍትን፣ ንኤርትራ ታሪኻ ይኹን ዋላ ኣብ ዝኾነ ነገር፣ ኣብ ሃይማኖት፣ ኣብ ዓሌት፣ ኣብ ኣውራጃ ዶ፣ ኣብ ገለ ዶ፣ ኣብ ዞባ ዶ፣ ኣብ ከምዚ ደኣቱ እዚ ኩሉ ግዜ ክሕተት ኣለዎ። ትምዕዶ ምዒድካዮ ይሰምዕ እንተኮይኑ ከዓ መጠንቀቕታ ኢኻ ትብሎ። ስለምንታይ እንተ ደኣ ኢልና፣ እዚ ሃገር እዚኣ ናተይ ናትኩምን ኣይኮን፣ ናይ ሙሉእ ህዝቢ ኤርትራ እዩ። ኣብዚ ሕሾ ሰፊሩ ሰብ ድሌቱ ክዛረብ ይኽእል እዩ። ብሃገሩ ዘይግደስ ግን ሰብ እውን ኣይኮነን፣ ዋላ እቲ መንነት ደርብዮ። ዓደይ፣ ህዝበይ፣ ሃገረይ ዘይብል ሰብ እንተሎ ኮንቶ እዩ። ዋላ እቲ መንነት ደርብዮ ኣብ ደስ ዝበሎ እምበር። ነፍሲ ወከፍ ኣብዚ ዓለም ሃገር ዘይብሉ የለን። ተሰዲዱ ክነብር ይኽእል እዩ። ተሰዲዱ ክበልዕ ይኽእል እዩ። ሰሪሑ ክበልዕ ይኽእል እዩ። ለሚኑ ከዓ ክበልዕ፣ ከምዚ ንሪኦ ዘለና ለመና ማለት። ኣብ ኤርትራ ሰብ ጠምዩ ለመና ኣሎ፣ ኣብዚ ዓዲ ለመና ኣሎ። ክልተ ለመና ወደ ካብ መንግስቲ ንልምን፣ ሓሙስ ዶ ዓርቢ ተባሂልካ ባልጃ ጎቲትካ ምልማን ኣሎ። ዓመተ ምሕረቱ ዝሓለፈ ምግቢ ምምፃእ ኩሉ ካብዚ ድኸፋ ኣሎ። ዓመተ ምሕረቱ ዝሓለፈ ኣሎ፣ ናይ ሓሙስ ዶ ናይ ዓርቢ ተባሂሉ ብጅሮሎታት ደደፊእኻ እኮ ምእታው ኣብ ገዛ ኣሎ። ሰብ ግን ኣብ ኤርትራ ጠምዩ ኢሉ ከዓ ወራዘ። ኣብዚ እውን ጥሜት ኣሎ። ንምንታይ ጥሜት ኣሎ እንድሕርና፣ ሓደ ካብቲ ምዕብል መንግስቲ ትልምን፣ ካልኣይ ከዓ ካብ ምዃን ናይ ሓሙስ ዶ ናይ ዓርቢ ዶ ናይ ድንግል ዶ ናይ ገበርቲ ሰናይ ተባሂልካ ከዓ ዓመተ ምሕረቱ ዝሓለፈ ባኒ፣ ዓመተ ምሕረቱ ዝሓለፈ ኮሚደረ ሒዝካ ትመፅእ። እዚ ኸ እንታይ ለመና ሪጋ በፅሓኒ ዶ ኾን ኢልካ ሪጋ ኢኻ ትሕዝ። ኣብዚ መፂኡ ግን ሰብ ይወራዘ። ከምዚ ገለገሌና ንገብሮ ጸላም ሻንጣ ሒዝካ ከድካ ኣብዚ ሓንቲ መዓልቲ ካብ ፈሰትካ ደይትፈልጥ ኣብ ኤርትራ ካልእ ኮንካ ትመስል። ኖ፣ ከምኡ ኣይኮነን። ኣብዚ ዘሎ ውርደት ቅድም ክነስተማቕሮ ኣለና። ካብቲ ናይ ዓድና ዝኸፍእ እምበር ጥዕም የለን። ለሚንካ ምብላዕ ጥዑም ድዩ? ኣብ ገዛ ተዓፂኻ ምውዓል ጥዑም ድዩ? ጥዑም ኣይኮነን። እንታይ ደኣ ካብኡ ዝጥዕም ግን ኣሎ። እንታይ እዩ? ኣብ ዓድኻ ኾንካ ጽሩይ ኣየርካ እንዳስተንፈስካ፣ ሓወይ ሓብተይ እንዳተባሃልካ፣ ጣይታ እንዳተለቃሕኻ ወይ ከዓ ማይ እንዳተለቃሕኻ ትነብረሉ ዓዲ ኣለና። ንምህናፁ ዋጋ ንኸፍል ንኸውን። ከይሃነፅካ ገዛ ግን መደቀሲ ገዛ ኣይትሰርሕን ኢኻ። ሃገር ከይሃነፅና ግን ገለ ንምንታይ ደኣ ወፂኻ ኣብ ድሕሸካ ተሰፊርካ ብሉ እዞም ተረኸቡ እዞም ተቋየቑቲ። ወ ኣብ ድሕሸኒ ሰፊረ ዶ ኣነ ደኣ እሞ ኣነ ከዳዕ እንድሕር ኮይነ ከታ ሃገር ክትብተን ኣለዋ። ኣብ ዘለኽዎ ኾነ ዓደይ ግን ደው ክብለላ ኣለኒ። ኣብ ዘለኽዎ ኣይኮነን ንዓደይ ክብትና። መመኽነታ ፖለቲካ ኣይኮንኩን ጥቀመሉ። መውፅኤይ ስለ ዝፈልጥ፣ ገበነይ ስለ ዝፈልጥ ኣነ ንገበነይ ክኣምነሉ ኣለኒ። ገበንካ ምእማን ናይ ብልሒ እምበር ድንቁርና ኣይኮነን። ነቲ ርሱን ኩነታት ምፅዋር ስኢንካስ ኣብ ድሕሸካ ካልእ ክመሓደር ኣሎ፣ ክግበር ኣሎ፣ ሎማዓንቲ ከምዚ ክኾን ኣሎ። ኖ፣ ኣብቲ ርሱን ኩነታት እንተዘየለኻ ዓቕምኻ በርክት። ኣብዛ ደለኻያ ኾንካ ዓቕምኻ ኣይተበርክትን፣ ኢድካን እግርኻን ትሕዝ። ብፍላይ ኣብ ሓድነት ናትና ንምብትታን ማለት እዩ። ኣብ ሓድነት ናትና ንምብትታን ለይትን ቀትርን ዝሰርሕ ዓያይ ሰብ እንድሕር ኣሎ፣ እዚ እንታይ እዩ? ደይስንኻ እምኒ ቆርጥመሉ እዩ። ነዛ ፈንቅል ንብላ ዘለና ብኸምኡ ይኮነን ዋጋ ተኸፊልዋ፣ ሓባራዊ ዝኾነ ዋጋ ተኸፊልዋ። ሓባራዊ ዋጋ እንድሕር ተኸፊልኻ ናይ ሓባር ምዕቃብ ከዓ ናይ ነፍሲ ወከፍ ኤርትራዊ መሰልን ሓላፍነትን። ኣብ ምንታይ ኣለና እንተኢልና ግን ከም እስራኤላውያን ዘይኮነስ ልዕሊኦም ምግባኣና ነይሩ ንሕና። ህዝብና ስለምንታይ ብኣግነ ትነብር ኣሎ? ህዝብና ንምንታይ ተደርቢ ኣሎ ኣብ ኣጋዱ? ህዝብና ንምንታይ እዩ ሕማቕ ናብራ ስጋ ሕጂ ደይሓለፈሉ ዘሎ? ንምንታይ እዩ? ሕጂ ይኮነን ሕማቕ ናብራ መፅዩ። ንዕኡ ከይነውፅእ ከዓ ካልኣይ መሊስና ከዓ ጅሆ ተታሒዙ። 10 ቆልዓ ዝወለደ ኣብ ግንባር እዩ ዘሎ። ከመይ ገይሩ ለውጢ ክመፅእ? ጅሆ ተታሒዙ። ምክንያቱ እቲ ሃገር እቲ ዓይኒ ከይትዓውር። ነዚ ግን ተማሂርናሉ ይተማሃርናሉ። ክንደይ ተማሂርናሉ? ቁሩብ ንኸውን፣ ምምክን 50 60 ንኸውን፣ ወይ 70 80 ንኸውን። ንምንታይ 150 ግዜ ንኸውን? ዓደይ ዘይብልን ኣደይ ዘይብልን ኣነ ካብ ስቕ ኢሉ ሓደ ጎቦ ዝተወልደ እምበር ስቕ ኢሉ ኣነ ኤርትራዊ እየ ዶ ኣነ ካልእ ሃገር እየ ትብል ኣነ ግዜ ኣደይን ዓደይን ዘይብል ሓደ ደንቆሮ ሰብ ጥራይ። ኣደይን ዓደይን ክትብል ኣለካ። ዓድኻ ንስኻ እንተለኻ ትሕጎሰላ፣ ትሕበነላ፣ እንተሞትካ ኻ ትቕበረላ ሬሳኻ። ልዕሊ ማንም ክብሪ ኣብ ዓለም ኣደን ዓድን። ዓደይ እንድሕር ዘይብል ኮይነ ኣደይ እውን እየ ክብል ኣይክእልን። ምክንያቱ ኣብኣ ተወሊድካ ዝዓበኻ ንሳ ከም ኣዴኻ ገይራ እያ ትኹስኩሰካ ደላ። ናታ እኽሊ በሊዕኻ፣ ናታ ዕፉን በሊዕኻ፣ ናታ ጸባ ሰቲኻ፣ በታ ናታ ዝዓበኻላ እንደገና ዓገፋ ተኾይኑ ወይ ሰዓሪ ተኾይኑ ኣጉዶ ጌርካ ጽላል ጌርካ ነርካ። እዚኣ ዓዲ። ኣዴኻ ኸዓ 9 ወርሒ ብከብዳ ትሕቆፈካ። ድሕሪኡ ጽያ 3 ወርሒ ተሓቕፈካ ትሓዝለካ። ድሕሪኡ እውን ገና ስጋዕ ኣብቲ ትብጻሕ ክተብጽሕ ጫማ እንዳገዘት ተብጽሓካ። ዓድኻ ከምኡ እዩ። እታ መሬት ኩሉ ግዜ እንድሕር ሓሪስካ እኽሊ ክትበካ ኣለዋ። ናታ እኽሊ ኢኻ ትበልዕ ዘለኻ። ነዚኣ ትጸላ፣ ነዚኣ ንምንታይ? ነዚኣ ብፍቕርን ብሰላምን ክትነብራ ግን ይግባኣካ። ፍቕርን ሰላምን ዘይብሉ ግን ኩሉ ግዜ እንታይ እዩ? ንዓዲ ይከውን፣ ነዲ ይከውን፣ ነቡ ይከውን። ፍቕርን ሰላምን ከኣ እዚ ምርጫና ዘይኮነ ዕጫና። ፈቲና ከይፈተና በዚ ኣብ ሓደ ኣካል እንተዘይኮንና ኣይንነብርን ኢና። ክንነብር እንድሕር ኮይንና ሓድነትና ክነትርር ኣለና። ንቕሓትና ክብ ክብል ኣለዎ። ዕጥቅታትና ከዓ ድልው ክኾኑ ኣለዎ። ንምንታይ? ንኩሉ ንሃገር ኤርትራ ዝምልከት። እዚ ዘለናዮ ስደት ኣለኹም ረኣዩ። ይንዋሕ ይሕፀር፣ ኩላ ዓዳ ክትምለስ እያ። ኩላ ዓዳ ክትምለስ እያ። ማይ እንድሕር እዘንብ ኣሎ፣ ኣብ በዓቲ ተዕቒልካ ማይ ምስ ፀሓየ ገዛኻ ኢኻ ትኸይድ። ኣብቲ ኣብ ልዕሌና ዝነበረ ጸለሎ እቲ ብልዕሌና ዝነበረ ሕሰም እናተቐንጠጠ ከይዳ ኣሎ። ኩሉ ሰብ ዓዲ ከይዱ ኣብዚ ክነብር ኢሉ ድፍክር ሰብ ከይሉ ዓሻ ጥራይ፣ ደንቆሮ ጥራይ ምንባር የለን ኣብዚ። ኩላ ዓዳ ተገፊፋ ክትከይድ። ስለምንታይ እያ ዓዳ ትኸይድ? ምክንያቱ እሱ እዩ መበቆል ናታ። ስለምንታይ እያ? ምክንያቱ እቲ ጸሊም ዝነበረ ደበና ተቆንጢጡ እዩ። ኩሉ ኣብ ደገ ዲያስፖራ ዘሎ ሓንቲ ዓይነት ከይዝ ዘሎ ዓድና ኩናት ስለ ዘሎ፣ ኩናት ስለ ዘሎ፣ እኹል ደሞዝ ስለ ዘሎ፣ ጅሆ ውትድርና ተታሒዙ፣ ኩሉ ኣብ ንቡር እንድሕር ተመሊሱ እንታይ ኢኻ ክትብል ክተመኽኒ? ኣብ ዓድኻ ሰላም ዝኾነትሉ ግን ዓድኻ ክትምለስ ዝኾነ ስደተኛ ፈሪሙ። ዓድና ሰላም እንተኾይንካ ክንምለስ ኢና። ፍቶ ኣይትፍቶ በናፊጥ። ስለምንታይ እንተ ደኣ ኢልና ግን ኣብዚ ዘለናዮ ዘመን ምናልባት ገለገለ ጽቡቕ ትህሉ ትኸውን፣ ገለገለ ሓንጎላ ትቆጻጸር። ክንደይ ከኣ ሓንጎሎም ዝሰሓቱ ኣሕዋት ኣለዉ። ክንደይ ሓንጎለን ዝሰሓታ ኣሕዋት ኣለዋና። ኣብ ኤሪትራ ሓንጎሉ ዝሰሓተ ርኢኹም ትፈልጡ? ወይ ዝሰሓተት ርኢኹም ትፈልጡ? የለን። ኣብዚ ንምንታይ ሓንጎሉ ዝስሕት ዘሎ ሰብ? ክንደይ ሰባት ንኸስር ኣለና። እሱ ኸኣ እዮም ዝደልዩ እቶም ጸላእትና። ሰባት ክንከስር እንተሪኦምና እዮም ሰም ዝስሕቁ። ነንሕድሕድና ክንባታተን እንተሪኦምና ሰም እዮም ዝስሕቁ። ምክንያቱ እሱ እዩ ስትራተጂ ናቶም። ስለዚ እንኳን ንሕና ኩሉ ግዜ እዚ ኩሉ ሕሰም ኣብ ልዕሌና ወሪዱ እንድሕር ልቢ ኣለኩም ኮይኑ እዞም ጎረቤትና እዞም ኣረሜን ዝረኣኹሞም ነንሕድሕዲኦም ኣይኮኑን ዝበኣሱ ሰብ። ንጸላኢ ለይትን ቀትርን ከይደቀሰ ሓድር ኤርትራዊ ተመሲሉ ኣብ ውሽጥና ኣትዩ ለይትን ቀትርን ንዓና ክድምስስ ሓድር። ኣብ ነንሕድሕዲኦም ግን ራዩ ኣብ ዓለም ዝሓመቐ መንግስቲ ስርዓት ትግራይ እቲ ድሞሽሞሸ ሰራቂ ሓሳዊ ጠላም እሱ ድሞሽሞሸ እንታይ ይብሉ ግን ተጋሩ? ካብ ኣምሓራይን ኦሮሞን ካብ ኤርትራን ሲ ንሕና ዳ ሕሸና። ምክንያቱ ካብ ዘይትፈልጦ መልኣኽሲ ትፈልጦ ሸይጣን ዝበሃል ኣሎ። እቲ ቀታልን ሓራድን ስርዓት ትግራይ እሱ ንዖም ይቐርቦም። ኣብ ነንሕድሕዲኦም ሕማቕ ዝዛረቡ ሪኹም ትፈልጡ ዲኹም? የለን። ከምዚ ናትና ኣሎ? የለን። ንሕና ከ እንታይ እዩ? ንሕና ኸ ብዓሌትን በውራጃን ኢልካ ደየለ እታ ሃገር ሓደ ትፈጥር፣ እቲ ሓደ ትፈጥር፣ እቲ ሓደ ትፈጥር። እዚ ሕንቅል ሕንቅሊተይ። እዚ ዕሽነት ጥራይ፣ እዚ ድንቁርና ጥራይ። በዚ ድንቁርና እዚ ግን ንሕና ሕድሪ ሰማእታት ክንቅበል ኣይንኽእል ኢና። ሕድሪ ሰማእታት ተቐቢልና ሃገር እውን ክንሃንጽ ኣይንኽእል ኢና። ንፋለጥ ኢና ኩላህና። ኣብ ዓድና ከከም ከብዲ ኢድና ኢና ንፋለጥ። እዚ ዲያስፖራ ዝግበር ዘሎ ላዕልን ታሕትን ገለ ዶ ገለ ዶ ኣብ ኤሪትራ ጭቕ ኢሉ ደውፃ የለን። ምኽንያቱ እንታይ ከም ትመጾ ሳዕቤን ስለ ዝፈልጥ እዩ። ስለዚ የለኻ ክብል እውን ኣይክእልን፣ ዓቕሚ እውን የብሉ። ስለዚ ኣብዚ ደርሆ ኣንዊሕኻ ዝፈታሕኻ ተኣሰረት ዝመስላ ግን ሕድሕድ ምቅያም፣ ሕድሕድ ምጽላእ፣ ሕድሕድ ምንቕቓፍ፣ ሕድሕድ ዘየድሊ ነገር እዩ። እዚ ክውገድ ኣለዎ። ንሕና ከምዞም ካብ ሕሉፎም ዝተምሃሩ እስራኤላውያን ንሕና ኸ ካብ ሕሉፍ መግዛእትና ክንምሃር ኣለና። ኣብ ዲያስፖራ ዘለና መንእሰይ ብፍላይ ኩላህና ብሞራላዊ ደገፍ ዋላ ንሓውና ዝተጸገመን ዝተሸገረን ኣብ ሓደ ኣካል ክንከውን ኣለና። ምሽ እስኻ ንበይንኻ ትሕግዞ ቀረባኻ ስለ ዝኾነ ዞባኻ ስለ ዝኾነ እዚ ከምኡ ዝበሃል ነገር ግደፎ። እዚ ኮምፕሊትሊ ንዓና ንኤርትራውያን ኣየስርሓናን። የስርሓኒ ድብል እንተኾይንኻ ኣብ መገዲ ኣለና ንኺድ፣ መን እዩ ድዕወትካ ሓቢርና ክንርኢ። ስለዚ ናይ ነፍሲ ወከፍ ኤርትራዊ ሓላፍነትካ ክንሪኦ እንድሕር ኮይና ኣበይ ክትበጽሕ ኢኻ ቅድም መበገስኻ ጣጥሕ። ነዚ መደብ እዚ ክጅምሮ ከለኹ እኮ ንኽልፍልፍ ኢለ ኣይኮንኩን። ቅድም ዕላማታት ኣለኒ። ዕላማታተይ ቅድም ክፈልጥ ኣለኒ። ሓደ ገዛ ክትሃንጽ እንድሕር ኮንካ ኣብ ሕጻ ኣይኮንካን ትሃንጾ፣ ኣብ ከውሒ ትርር ዝበለ ኢኻ ትሃንጾ። ምኽንያቱ ውሕጅ ከይወስደልካ ወይ ከዓ ተሪር ክኸውን ትገዛ። ልክዕ ዕላማ እውን ከምኡ እዩ። ተሪር ዕላማ ክህልወካ ኣለዎ። ኣንዊሕኻ እንድሕር ተሊምካዮ ከይበጻሕካዮ ኢኻ ኣይትቕመጥን ኢኻ። ትልሚ፣ ዕላማ፣ ንድፊ፣ መሰረት ዓወትካ ኩሉ ግዜ ኣብ ዕላማኻ ምጽናዕ እዩ። ዕላማ ዘይብሉ ሓደ ሰብ ዋላ ሰሪሑ እውን ክኣቱ ይክእል እዩ። ዕላማ ክህልወካ ኣለዎ ሰሪሕኻ ኣትየ ኢልካ። ዕላማ ክህልወካ ኣለዎ ኣብ ስራሕኻ ጽፉፍ ክትገብር መታ። ዕላማ ክህልወካ ኣለዎ ሰሪሕኻ ገንዘብ ከም ዘለካ ክትኣምን። ብዘይ ዕላማ ኣብዛ ዓለም ሰብ ኣይነብርን። ነዛ ዘላ ምንባር ሸቂልካ ምንባር ላዕልን ታሕትን ኢልካ ምንባር ከባድ እንድያወ። ነታ ከባድ ክተቕልላ ግን ከከም ኣተሓሳስባኻ ንዓለም ትነብራ። ተሰዲድና በሊዕና ሰቲና ኦኬ ጽቡቕ ወል ምብላዕ ምስታይ ጽቡቕ እወ፣ ግን ኩሉ ግዜ ውሽጣዊ ክህሉኻ ኣሎ። ደጋዊ ውሽጣውን በበይኑ። ንሓንቲ መጽሓፍ ብደጊኣ ርኢኻያን ብውሽጣ ርኢኻያን በበይኑ። ምኽንያቱ ብደጊኣ ጽብቕቲ ክትከውን ትኽእል እያ፣ ኣብ ውሽጣ ግን ትሕዝቶ ዘይብላ ትከውን። ወዲ ሰብ ከኣ ልክዕ ከምኡ እዩ። ውሽጣዊ ኣእምሮኡ ናቱ ቅሳነትን ዕርፍትን ወይ ከኣ ሕልናዊ ዕግበት ተዘይብሉ ምንባሩ ኮንቱ እዩ። ትሕዝቶ ይብሉ። ትሕዝቶና ኸዓ ሓድነትና ምትራር፣ ኩሉ ግዜ ሕድሕድ ምክባር ተዝኾይኑ፣ ካብዚ ወጻኢ ክዕንድር እየ ዝበለ፣ ካብዚ ወጻኢ ክዘልል እየ ዝበለ ግን፣ ኣንሆ ሜዳ፣ እንሆ ፈረስ እሞ ኣብቲ ጎልጎል የራኽበና ጥራሕ ኢኻ ትብል። ስለዚ ኩላና ኤርትራውያን ንሕና ክንገብሮ ዝኽእል ሓድነትና ከይበታተን፣ ሓድነትና ክተርር፣ ልዕሊ እስራኤላውያን እውን ክንመሃረሉ ይግባኣና። ልዕሊ እስራኤላውያን ንሕና ኣብ ምሕላውና ለይትን ቀትርን ክንታኸስ ኣይግባኣናን። ሃገር ክንብል ከለና ሕሩያን ብሉጻን ተኸፊሎምላ ብኣፍ ደይኮነ ምን ብግብሪ። ብኸመይ እቲ ግብሪ? ደው ክትብለላ ኣለካ። ፅምፂ ዓይኒ ከይነፍሪ ሃገር ብዝኾነ ይኹን መዳይ፣ ዓሌታዊ፣ ኣውራጃዊ፣ ሃይማኖታዊ፣ ዝኾነ ዓዳዊ ምትፍናን ኩሉ የብሉ። ካብዚ ወፃኢ ክገብር እየ ዝበለ ግን ኣብ ደገ ድሌት ክልፍልፍ ይኽእል እዩ፣ ዝበፅሖ ነገር ግን የብሉ። ስለዚ ኣጆና፣ እዞም ናይ ኣቦታትና ታሪክ፣ እዚ ሓሊፉ ዘሎ ምረትን ቅንጅሕትን ናይ ኣቦታትና ንሕና ሕድሕድ ምስ ንከባበር፣ ሕድሕድ ምስ ንተሓጋገዝ፣ እቲ ቀዳማይ ምርጫና እሱ እዩ። ከምኡ እንተዘይገርና ኣይንነብርን ኢና። ንክንነብር ምርጫና ዘይኮነ ዕጫና ጥራይ ናብ ሓደ ኣካል ክንሰብር። ስለዚ ኣቦታትና እንታይ እዮም ዝብሉ? ሓያል ስነ ኣእምሮ ኣቋውማ ዘለዎ ሕብረተሰብ ኩሉ ግዜ እንታይ እዩ? ሓይሊ እዩ፣ ንቕሓት እዩ፣ ውዳበ እዩ። ኣብዚ ክንኣምን ኣለና። ካብዚ ወፃኢ ክኣምን እየ ዝበለ እንሆ ሜዳ፣ እንሆ ፈረስ፣ ኣብታ ፈረስን ኣብታ ጎልጎልን ከዓ መንም ከም ትደክም እታ ጎልጎል ድያ እታ ፈረስ ንርኢ ማለት እዩ። ስለዚ ናይ ፈንቅል ክንገልፆ እኳ ዓቕሚ እንተዘይብልና፣ ወረስቲ ናይ ፈንቅል ክንከውን ግን እዚ ናይ ነፍሲ ወከፍ ኤርትራዊ ሓላፍነት እዩ። ውርሻና ከዓ ስቕ ኢልካ ዘይኮነ ሕንቅል ሕንቅሊተይ፣ እዚ ውርሻ ናትና ከቢድ ክኸውን ኣለዎ። ውርሻና ቀሊል ከይመስለኩም። ውርሻ ንሕና ክንነብር ክንደይ ብሉፃን ሕሩያት ኢና ከፊልና። ብሉፃን ሕሩያት ዝኸፈልናሉ ከዓ ኩሉ ግዜ እንታይ እዩ? ኣብ ምዕቃቡ ከቢድ ሓላፍነት ኣለና። ከቢድ ሓላፍነት ከዓ ክህልወና ግዴታና ክኸውን ኣለዎ ዝብል ርድኢት ኣለኒ። ስለዚ ምናልባት ኣቕድም ኣቢልና ኣቲና ስለ ዝነበርና እቲ ግዜ እውን ይኸይድ ስለ ዘሎ ናይ ሎሚ ምሸት መደብና በዚ ክንዓጹ ኢና። ስጋብ ዕለት 8 9 እውን በዚ ርእስቲ እዚ ኢና። ካልእ ተመክሮ ተለኩም ከም ግጥሚ መሳሊ ወይ ከም ካልእ ርእይቶ መሳሊ ግን ዌልካም ኣት ኤኒ ታይም፣ ዋላ ጽባሕ ድሕሪ ጽባሕ እውን ከምኡ ኢና ክንብል። ስለዚ ንሎሚ ምሸት ፕሮግራምና በዚ ክንዓጹ ኢና። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም፣ ኣዝየ ከኣ ኣፍቅረኩም። ኣብ ምፍታወይን ምፍቃረይን ግን ኣነ ሓድነትኩም ክተትሩ ጥራሕ እየ ድምነ። ስለዚ እዚ ኸኣ ናይ ነፍሲ ወከፍ ኤርትራዊ ትምኒት ክኸውን ኣለዎ። ምኽንያቱ ወረስቲ ናይ ሕድርና ክንከውን፣ ሕድሪ ሰማእታትና ክነተግብር ማለት እዩ። ስለዚ ሕጂ እውን ክብርን ሞጎስን ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ዝሰማዕዮም። ወትሩ ዓወት ንህዝብን መንግስትን ኤርትራ ይኹን። ሓንቲ ወይ ክልተ ከኣ ገይረ ከጋብዘኩም እየ። ጽን ኢልኩም ስምዑ። ስምዑ ተኸኒነ ምስ ደቂ ኤረይ ብደስታ ተቓንየ። ንግደት ሰላም ቅነ ናይ ጅግንነት፣ ሰላም ፈናቒላ ብርሃን ዘበሰረ ሓለያ ንኹደ በኽበረ ንጽበያ ኣቀው ንግደት ሰላም ቅነ ናይ ጅግንነት፣ ሰላም ፈናቒላ ብርሃን ዘበሰረ ሓለያ ንኹደ በኽበረ ንጽበያ ኣቀው። ክትግርም ወቕቲ ሓበውሎ ባሕሪ ግረም ናብቲ ማእከሉ ጽውዋይ መገድ ብርሓይ ናይ ባቡር ሓዲዳ ጎቦታ ወዲለኒ ስኪነዮም ካብ ወዲለባ ኣቤት የስናይ ዝብል፣ ኣቤት የስናይ ዝብል፣ ኣብ ማእከል ኮይነ ደቂ ኤረይ ብደስታ ተቓ ኣይ ሚሊ ገፍላው ዝያዳ እሞ። ኣብቲ ቦታ ኣብ ማእከል ሰሪና ንኣማደ ኩትጋ ግርማ ግን ባሕርና ኣዕሪፈ ዝዋለ ሰጊረ ስጋለ ከመለ ኩርዓት ንስኺ ናይ 90 ዘይሓስብ ስምብራት ዝኽርኹም ዝኽረይ ናይ ቅርበት ስግያት ጥንቃቕ ቀለም ዛንታ ዝበዝሖ ብተካ ኣየ ኣንፍጥለይ ናይ ፍጥረት መባታ። ሓጎስ በሉ ንኸዲ ከቢልና፣ ኣቱም ሰብ ሳሕለይ ወዶም ኣለና። ንሰክር ከመይ ተሓሊፍና፣ ናብ ሓጎስና፣ ናብ ሓጎስና፣ ናብ ሓጎስና፣ ናይና፣ ናብ ሓጎስና፣ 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 ናይና፣ ድምፂ ዓለም ፍቅርቲ።